ኣጋጣሚ ዝበዝሓ ነገር ዓለም ዘይፍለጥ ንቕድሚት ምኻድ ንዘለኣለም ሓንቲ ዘይሓዝናላ ዛጥራያ ዓለም ዛጥራያ ዓለም ዛጥራያ ዓለም ዛጥራያ ዓለም። ምፍልላይ ናትናስ ነዊሑ ነዊሑ በዚሑ በዚሑ ምፍልላይ ናትናስ ነዊሑ ነዊሑ በዚሑ በዚሑ ምፍልላይ እዋይ እዋይ ብዘይድላይ ዋይ ክኸፍእ መሪር እኮ ዕረ ጥራይ ምድልላይ ምድልላይ ህርፋን ጥራይ ምድልላይ ከይደለኻስ ምፍልላይ ክሳብ መዓስ እዩ ምፍልላይ? ኣቦይ ኣቦየ ኣደይ ኣደየ ኣቦይ ኣቦየ ኣደይ ኣደየ ጓዘየለውኒ ጓዘየለውኒ ጓዘየለውኒ። ኣንታ ኖህ ዓርከይ፣ በቃ ከምዛ በረድ ጥብ ኢልካና። ሃንደበት ደዱብ ኢልናኩም ጥብ ዘብል ጉዳይ ኢና ረኺብና ወዲ። ሂዛ ዓርከይ፣ ብናይ ሰላም ኣይኮንካን ዲኻ መጺኻ? ኣታ ዳና ዓርከይ፣ ብርቱዕ ደኣ እሞ ሓደ ዝቕጥቀጥ ሃለዎ ኢሎ እሞ ክካስም ኢሉ ወላ መጺኹ። ሴት፣ እታ ኮንካ እታ። ኖህ ዓርከይ፣ ባእሲ ገለ ገዲፍካ ኢኻ ትኾን፣ ሓቀይ ድየ? ኣታ ስምዒቱ ብምንታይ እሞ ከውጽእ ድሕር ካስማ ከልይዎ ደኣ። ሕጅስ ሓቅኻ ኢኻ ኣባ ዓርከይ። ስምዒተይ ከውጽእ ኢለ ናይ ብሓቂ መጺአ ኣለኹ። ሓደ ጽጋባ ወዲ ክረኽቦ ኢለ መጺአ ኣለኹ። ይርከቦ ጥራይ። ኢለ እንዴ? ሂዛ ዓርከይ፣ ብደሓን ደይኮንካን መጺኻ? ኣታ ብደሓን ዶ ሃንደበት ምጻእ? ኣታ ኣባ ዓርከይ ንእሽተይ እንዶ ዓቕሊ ግበር ተኾንካ ኢኻ። እስከ ቀጽል ኖህ ሓወይ። ዳና ዓርከይ፣ ሓደ ጽጋባ ሰብኣይ ሓፍተይ፣ ነልማዝ ሓፍተይ ምስ ክልተ ደቃ ገዲፉ ኣብዚ ዓዲ መጺኡ ምስ ካልእ ጓል ሓዳር ገይሩ ኣሎ። ንዕኡ ክደሊ ኢለ መጺአ፣ ንስኹም ከኣ ክትሕግዙኒ። እንታይ ትዛረብ ኣለኻ? እዋእ፣ ኣታ ገሊኦም እዞም ናይ ደገ እምበር በቃ እቲ ደገ መሕብኢ ገይሮም፣ እሞ ኸኣ ክልተ ቆልዑ ተወሊዱ። ማሙን ኣብዚ ኸኣ ሓደ ደጊሙኹም። ኣታ ይኸውን እዩ፣ ካብ ዝመጽእ ውሕድ ኣይገበረን። ሕጂ ግን ብዛዕባኡ ክንዛረብ እየ ጸዊዐኩም ዘለኹ። ትሕግዙኒ፣ ብፍላይ ከኣ ኣቢ ማለት እዩ። ኣነ ደኣ እንታይ ክሕግዘካ? እወ፣ ንስኻ ምስቲ ደላላይ ምዃንካ ብዙሕ ሰብ ስለ ትፈልጥ፣ ካልእ ትረፍ ከኣ ጌስት ሃውስ ክሕዙ ከለዉ ገለ ምናልባሽ ረኺብካዮም ተኾንካ ኢለ እዩ፣ ምናልባሽ ተፈልጥካ። እዚ ደኣ ጸገም የለን፣ እንታይ ጸገም ኣሎ? እዚኣ ተጌርካ ኣነ ከኣ ዝገብረልካ ነገር ኣለኒ። ባእ፣ ኣታ ኖህ ዓርከይ ተኾንካታ። እዚ ደኣ እሞ ናይ ኣሕዋት እንታይ ጸገም ኣሎ? ግን ማዕረ ኣብዚ ዓዲ መጺኻ ሓዳር ምግባር ደኣ እንታይ ኮይኖም ነይሮም ድዮም? ኣንታ ስቕ ኢልካ ጽጋብ እምበር እንታይ ክትብሎ ኢኻ እሞ? ንኸይትግረምከ? ኣልማዝ ሓፍተይ ሰጥ ኢላ ሓዳር እያ ትገብር ነይራ። ሕጂ ኣልማዝ ኣበይ ኣላ ማለት እዩ? ኣብዚ ኣላ ምሳይ ሒዘያ መጺአ ኣለኹ። መጺኣ ድያ ምሳኻ? እወ፣ ምሳይ እንድያ መጺኣ ዘላ። ደሓን እሞ ኖህ ሓወይ፣ መጀመርያ ንስኻ ተረጋጋእ። ድሕሪኡ ንዓኻ ኣረጋግኣያ፣ ማለት ከጋጥም ዝኽእል ነገር ኢልካ ንርእስኻ ከም ተእምኖ ግበር። ንሕና ኸኣ ብዝከኣለና መጠን ክንሕግዘካ ኢና፣ ከም ትረኽቦ ክንገብር። ኣልማዝ ሓፍተይ እንኳዕ ኣይትርእይዋ። ብጣዕሚ እያ ብሰንኩ ተሳቕያ ነይራ። ደሓር መወዳእትኡ ቁሩብ ተፈኾሳ ኢለ ናብዛ ዓዲ ሒዘያ መጺአ። ንዑ እሞ ይርከቦ ጥራይ። ገጹ እዩ ከፍርሶ። ዋእ፣ ንዓ ኖህ ሓወይ በጃኻ። ብሰላማዊ መንገዲ ምፍታሕ ይሓይሽ። ባእስስ ወላ ሓንቲ ትርጉም ከምጽእ ኣይክእልን። ኣታ እዚ ዝፈረሰ ገዛ ክገብሮ ኣሎ። ክንደይ ከማን መንጋግኦም ጠውዮም ዝነበርካ ደኣ እሞ ነዚ ይግብኦ እዩ። ኣታ ኣብ ዓቕሊ እንዶ ግበር። ሕጂ ነዚ ወዲ እንተሃረሞ ጡፍ ተበልካ ናብ ጭሕምኻ እዩ ክኾኖ። ኦሬዲ ኸኣ ቤተሰብ ኮንኩም ኢኹም። ቆልዑ እውን ወሊዱ እዩ። ሓፍትኻ ኸኣ ተዘይተፍቅሮ ነይራስ ክትደልዮ ኢላ ካብኡ ናብዚ ምመጸትን። እዋ፣ ዳኒ፣ ዝዛረቦ ዘለኻ ርዳእካ ኣሎ ድዩ? እዚ ሰብ እዚ እኮ ኣብ ልዕሊ ሓፍተይ ካልእ ሰበይቲ እዩ ደሪቡ። ስቕ ኢልካ ርኣዮ ትብለኒ ኣለኻ? ስቕ ኢልካ ርኣዮ ኣይኮነን፣ ግን ብሰላማዊ መንገዲ ክትፈትሖ ትፍትን። እንተዘይተኻኢሉ ኸኣ ሕጊ ኣሎ እንዶ፣ ግቡእ መቕጻዕቱ ዘይወስድ። ኖ፣ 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 ግደፎ ጥራይ። ነዚ ባዕለይ ክረኻኸበሉ እየ። ሕጂ ደሓን ንረሳዕ እሞ እዚ ጉዳይ። እተን ኣዋልድ ክመጻ ድየን? ክመጻ እየን፣ ሓቢረየን ኣለኹ። ናይ ምንታይ ኣዋልድ? ኣታ ደሓን ተረዳዲና ኣለና ምስኡ። በቃ ሶሪ፣ ኣብ መጀመርያ ርክብና ኸኣ ዘየለ ነገር ገይረ። እዋይ ክትሰልጡ። ድሮ ኸኣ ብኣዋልድን ግደን በጺሕኩም? ኣንቲ ማማ፣ እንታይ ኢኺ ኮይንኪ ወደይ? ክወጽእ እዩ ምሽ ኢለኪ፣ መግቢ ከይበላዕኺ ደኣ እሞ ከም ትሓሚ ትፈልጢ እንዲኺ። ኣንቲ ሃና ጓለይ፣ ሎሚ እኮ እየ ክወጽእ ኢልክኒ። ግን ኣይወጸን። መዓስ ድዩ ክወጽእ? ዋእ፣ ኣንቲ ማማየ፣ ሎማዓንቲ እንተዘይወጺኡ ጽባሕ ይወጽእ። ወይ ሎሚ ወይ ጽባሕ እኮ እየ ኢለኪ። ንምንታይ ኢኺ ዘይትርድእኒ? ኣንቲ ሃና ጓለይ፣ ንዓይ ከኣ እባ ትርድእለይ። ብዘይ ልኡል ከም ዘይኮነለይ እንዳፈለጥክስ፣ ክንደይ ከ ጭክንቲ ኤቨን። ኤቨን ዳ እንታይ ገይሩ ማማ? ከውጽኦ እየ እኮ ኢሉ። እሞ ድማ ሃሪምዎ ከሎ። እሞ ተጋግዩ። ሓዉ ዶ ኣይኮነን? ከም ጓናስ ከም ዘለዎ ስቕ ክብል? ኣይ፣ ተጋግዩ። ደሓን። ኣምላኽ ኣሎ። ኣንቲ ማማየ ደሓን ስቕ እንዶ ይትጨነቒ። ኣነ ሕጂ ከማን ንኤቨን ክድውለሉ እየ። ኬድካ ኣውጽኣዮ ክብሎ እየ። ሕራይ እዛ ጓለይ፣ ከምኡ በልዮ። እምበር ኣብ ዓይነይ እንዳተራእየኒ ድቃስ ስኢነ እዛ ጓለይ። ኦይ፣ ማማኻ እንታይ ክኸውን ክወደይ? ዋእ፣ ልኡል ቆልዓ ድዩ? እንታይ ክኸውን እዩ ማዕረ ክንድዚ? ኣንቲ ሃና ጓለይ፣ ዓሻ እባ ኣይትኹኒ፣ ወላዲቱ እኮ እየ። ንዓይስ ቆልዓ እዩ። በቃ ደሓን ሕራይ። ብልዕ በል ሕጂ። ቅድሚ ምውጽእኻ ደሓን ኬድና ርኢና ክንመጽእ ኢና። ደሓን እዛ ጓለይ፣ ይኣኽለኒ። ንግሆ ቤተክርስትያን እንዳኸድኩ ከለኹ ንእሽተይ በሊዐ እየ። ማማ፣ ዘይከውን ዶ ይትዛረቢ? ኣነ ዘይፈልጠኪ ድየ ኮይነ? ብልዒ ንእሽተይ በጃኺ። ኣንቲ ሃና ጓለይ፣ ይኣኽለኒ እዩ። ደሓር ተጠምየ ኸኣ፣ ወላ ሽዑ በልዕ። ማማ፣ ኣነ እኮ ክትበልዒ ኢለ እየ ቀሪበዮ። ኣነ ኸኣ ምሳኺ ክበልዕ ኢለ ካብ ገዛ ከይበላዕኹ እየ ወጺአ። ንብላዕ በጃኺ። ኣንቲ ሃና ጓለይ፣ በሊዐ ስለ ዝኾንኩ እኮ እየ። ንስኺ ዶ ስቕ ኢልኪ ብልዒ። ጸጊበ እየ እዛ ጓለይ። በቃ ደሓን ንስኺ ዘይትበልዒ ተኾንኪ ኣነ ኸኣ ተርፈ። ዋእ፣ ኣንቲ ሃና ጓለይ፣ ናበይ ክተርፈኪ? ስለ ዝጸገብኩ እየ እምበር ካልእ እኮ ኣይኮንኩን። ደሓን በቃ እሞ ኣነ ኸኣ ኣኽለኒ ማማ። ንዒ እዛ ጓለይ፣ ደሓን ክበልዕ እየ። ከይበላዕኪ ደኣ እሞ ክትውዕሊ ኮንኪ። በቃ ሕራይ ደሓን ክትበልዒ ተኾንኪ ኣነ ኸኣ በልዕ። ብልዕ በሊ። እንታይ እሞ ክገብር? ንስኺ ከይበላዕኪ ስቕ ካብ ትብሊ፣ ምሳኺ ክበልዕ እምበር መግብስ ኣይኣብየኒ እዩ ዘሎ ሃና ጓለይ። ግድን ማማ፣ ዋላ እንዳ ኣበየኪ እኮ ኢኺ ብሓይሊ ክትበልዒ ዘለኪ። መጥባሕቲ ተጌርካ እኮ መግቢ ክትበልዒ ኣለካ። እዚ ኸማን ንሕና ኮይንና ደቅኺ እምበር መረቕ ወዲ መረቕ እኮ ኢኺ ክትበልዒ ዝግብኣኪ። ኣይ፣ ዝብላዕ ኣይተሳእነን ሃና ጓለይ። የግዳሲ ሸውሃተይ ተዓጽዩ። ብዘይ ልኡል ወደይ ከኣ ዘይኮነለይ ኮይኑ። ደሓን ማማ ክወጽእ እዩ ሕጂ። ወይ ማማሲ። ኣንቲ ሃና ጓለይ፣ ሕጂስ እቲ ኤቨንሲ እንታይ ኮይኑ እዩ ድሕር ድሕር ዝብል ዘሎ? ወይ እዛ ማማስ። ከውጽኦ እየ እኮ ኢሉ እዩ። ግን ከይዱ ኣይከሶን ኢሉ ክዛረብ ኣለዎ ገለ እንድዒ። ከምኡ ኢለኒ ብዙሕ ዝሳለጥ ነገር ኣለዎ። ስቕ ኢልካ ኣይኮነን። ኣይ፣ እንታይ ዝሳለጥ ክህልዎ እዩ? እሱ ተዘይከሲስዎ ከውጽኦ እኽእል እዩ። ደሓን ንስኺ ጥራሕ ዓቕልኺ ተጽብቢ። ኤቨን ሕጂ ኩሉ ነገር ናባይ ግደፍዮ ኢሉኒ እዩ። ከውጽኦ እዩ። ዋላ እንድሕር ኣብየሞ ዋላ ብገንዘብ ከውጽኦ እዩ። ሕራይ ደሓን። ኣንዳ በቲ ኢሉ በቲ ወደይ ክወጽእ እየ ዝደሊ። እንታይ ገደሰኒ? ንሱ ጥራይ ይውጸለይ እምበር። ክወጽእ እዩ ደሓን ማማይ። ገዛ ክራይ ከ ኣኺሉ ድዩ? ኣይኣኸለን። ኣይ ንዓኺ የጨንቕ ኢሉ እንድዩ ስራሕ ክጅምር ኢሉ ኣብዛ ስራሕ ዝጅምረላ እዛ ሽግር ኣጋጢማቶ። ዋእ፣ እሞ ልዑል ሓወይ ደኣ ለቢምለይ እዩ። ስራሕን ገለን ከኣ ክጅምር ተዳልዩ። እወ፣ እንታይ ደኣ? ከመይ ኢለ ክንስኺ ካብ ሓዳርኪ? ጽቡቕ ኣለኹ ማማየ። ጽቡቕ ዛኮለይ። እንቋዕ ጽቡቕ ኣለኺ። ኣነ ኸኣ ጽቡቕ ክትህልውለይ እየ ዝደሊ። ኣነ ጽቡቕ ኣለኹ ማማየ። ንስኺ ጥራሕ ኣይትጨነቒ። ብልዒ እባ። እበልዕ እንድየ ዘለኹ። እንታይ ክትበልዒ ደኣ ማማ? ብልዕ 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 ነብል እሞ ናብቲ ቆልዓ ኸኣ ክንከይድ። ብልዕ እዛ ጓለይ። ኣዱሊስ ኦንላይን ወኪል ናይ ቤላ መጎጎ ኮይኑ፣ ሕጂ ድማ እታ ሶኬት ቤና ክትገዝኡ ንትደልዩ ሰባት ብኦንላይን ወይ ድማ ኣብ ድኳና መጺኹም ክትገዝእዋ ከም ትኽእሉ ክንሕብረኩም ንፈቱ። ከም ተወሳኺ ድማ ኣገልግሎትና ብምስፋሕ ናብ ዓዲ እንግሊዝ፣ ኖርወይ ከምኡ ድማ ስዊዘርላንድ ኣዝዩ ስሉጥ ኣገልግሎት ከም ዝጀመርና ክንሕብረኩም ንፈቱ። ከምኡ ድማ ነቶም ብብዝሒ ክትእዝዙ ትደልዩ ትካላት፣ ድኳናት፣ ሬስቶራንትታት ከምኡ ድማ ኦፊሳት ብናጻ ኣገልግሎት ኣብ ዝደለኹሞ ቦታ ክነብጽሓልኩም ከም ንኽእል ክንሕብረኩም ንፈቱ። ነቶም ብኦንላይን ምእዛዝ ዝተሸገርኩም ብቁጽሪ ቴሌፎንና ብዋትሳፕ ወይ ድማ ደዊልኩም ክትእዝዙና ከም ትኽእሉ ክሕብረኩም ንፈቱ። ብኣዝዩ ብሉጽን ጽፉፍን ናይ ስእልን ቪድዮን ኣገልግሎት ዝፍለጥ ኤበን ኤዘር ፒክቸርስ ኣብ ውሽጢ ኣዱሊስ ኦንላይን ሾፕ ኣብ ከተማ ሄልቨርሱም ሓድሽ ስቱድዮ ከፊቱ ከም ዘሎ ክሕብረኩም ንፈቱ። ሄሎ። ሜሉ፣ ከምኡ ድዩ ደኣ ዝግበር ኮይኑ? ንስኺ ከኣ ናይ ሓውኺ ወሲድኪ? መን ክብል? ኣነ ኣልማዝ እየ። ብኻልእ ስም እየ ደዊለልኪ። ከይትቕበልያ ድዩ ኢልኪ? እውይ ኣልማዝ፣ መጺኺ ዲኺ? ምሽ? ኣየ ንስኺ። ኣቱም እንታይ እየ በዲለኩም? ንስኽን ሓውኽን ተሳቕዩኒ፣ ንስኺ ኸኣ ክንዲ ትሕግዝንስ? በጃኺ ኣይትብከዪ እሞ ኣልማዝ ሓፍተይ። እንታይ ከ ዘየብኪ ኣለኒ? ምስ ደቀይ እኮ እዩ ገዲፍኒ መጺኡ። ሕጂ ኸኣስ ዋላ ሞባይል ምቕባል ክኣብየኒ? እውይ በጃኺ ከምኡ ኣይትኹኒ። ኣነ ክዛረቦ እየ ወላ። ሕጂ ኣነ ወላ ሓንቲ ኣይደልን እየ። ሞባይል ኣይቅበለንን እዩ ዘሎ። ኣበይ እዩ ዘሎ? ኣበይ ከም ዘሎ ደኣ ወላ ኣነ ኣይፈለጥኩን። ካብዛ ዓዲ ግን ወጺኡ እዩ ዘሎ መስለኒ። ከምኡ በልያ ድዩ ኢልኪ? ንምንታይ ግን ኣብ ልዕለይ የሽካዕልል ኣሎ? ኣነ እኮ ክረኽቦ እየ መጺአ። ደሓን ግን ዘይረኽቦ ድዩ መሲልዎ ዘሎ? ኣልማዝ፣ ንሱ ብዚ የለን። ኣይትሓስዊ እንዶ፣ ናበይ እዩ ዝኸይድ? ኣነ እኮ ብሰላም ክንፈትሖ ደልየ እምበር ብሕጊ ከረኻኽበሉ እየ። ደሓን ኣቲ ኣልማዝ፣ እንታይ ኣብ ከምዚ ዘብጽሕ ኣለኩም? ሰብኣይን ሰበይትን እንዲኹም ብሰላም እንዶ ፍትሕዎ። ደሓን ስቕ ጥራይ በሉ። ንስኹም ትላገጹ ኢኹም ዘለኹም። ንስኽን እኮ በታ ሓንቲ ሞባይለይ ደዊለልኪ እኮ ኣይተቐበልክንን። ኖ፣ ኣልማዝ ብኻልእ ኣይትሕሰብዮ። ምናልባት ስለ ዘይፈልጣ ከይከውን። ደሓን ደሓን፣ ኩሉ ርድኣኒ እዩ። ሓውኺ እዩ ረሚስኒ እምበር ኩሉ እፈልጥ እየ። ሕጂ ኸኣ ብሰላም ተዘይረኺብኒ ባዕለይ ከይደ ንሰበይቱ ክረኽባ እየ። ዋእ። ኢሂ፣ ንሳ እያ ትቐርበኪ ምሽ? ናታ መርዓ ስለ ዝወዓልኪ ንዓኣ ኢኺ ብወግዒ ትፈልጥያ። ኣነኸ? ኣደ ደቁ እኮ እየ። ኖ ኖ፣ ብዙሕ ከምኢታት ኣየድልን ኢለ እየ። ኣልማዝ ሓፍተይ ንዓይ ጥራሕ ንእሽተይ ቁሩብ ተጸበይኒ እምበረይ ባዕለይ ከም ገለ ገይረ ክራኸበኩም ክፍትን እየ ወላ። ሓራይ፣ ኣነ እዘን ሳልስቲ ክጽበየኪ እየ። ተዘይኮይኑ ግን ንሰበይቱ ሓቲተ ክረኽባ እየ። ሓራይ፣ ንስኺ ጥራሕ ቁሩብ ተጸበይኒ እምበር ኩሉ ናባይ ግደፍዮ ኣልማዝ ሓፍተይ። ካብ ኩሉ ንሓወይ ተረኺብዎ ይፈልጦ እዩ፣ ክቐትሎ እዩ። ኣነ እሱ ከይረኸቦ ከሎ ብሰላም መንገድና ክንፈትሕ እየ ደልየ። ሕራይ ደሓን እኮ ኢለኪ። ባዕለይ ከራኽበኪ እየ ኣልማዝ ሓፍተይ። በቃ ሕራይ ክጽበየኪ እየ። ቻው። ቻው ኣልማዝ ሓፍተይ፣ ሕራይ። ምምቕራሕ ህይወት፣ ምድብላቕ ህይወት፣ ኣጋጣሚ ዝበዝሓ ነገር ዓለም ዘይፍለጥ፣ ንቕድሚት ምኻድ ንዘልኣለም። ሓንቲ ዘይሓዝናላ ዛጥራያ ዓለም፣ ዛጥራያ ዓለም፣ ዛጥራያ ዓለም፣ ዛጥራያ ዓለም። ስማዕ እንዶ ኤቨን፣ ኣበይ ኢኻ ዘለኻ? ሃኒ፣ ንሜሉ እኮ ነጊረያ፣ ኣይነገረትክን ድያ ኣበይ ከም ዘለኹ? ግደፋ እንዶ ንሜሉ። ብኽብረት ደዊልካ ከም ሰበይትኻ ከማን ክትነግረኒ ግባኣካ ነይሩ። ደሓን ንሱ ይገበርካዮ። ሕጂ ክትመጽእ ትኽእል ዲኻ? ሕጂ ጥዕመኒ፣ ኣጋይሽ ኣለውኒ። ኣሃ፣ እሞ እስኻ ደኣ ኮነ ኢልካ ኢኻ፣ ንሉል ሓወይ ከይተውጽኦ ኢልካ ኢኻ። ሃና፣ ዘይከውን ዶ ኣይትሕሰቢ። ኣነ ኣብ ካልእ እየ ዘለኹ ብለኪ ምሽ ኣለኹ። ኣንታ ይፈልጥን እየ ናትካ። ንዓ ጥራሕ በጃኻ ሓወይ ኣውጻለይ። ኣደይ ክትሓምም ኣይኮነትን። ሕራይ ደሓን ከውጽእ እየ፣ ኣብ 3 መዓልቲ ከውጽእ እየ ግድን። እዋ። ሕጂ ኸኣ 3 መዓልቲ ትብል ኣለኻ? ዋታ ኣነ እኮ ብሎሚ ጽባሕ እኮ እየ ነደይ ዘጸብያ ዘለኹ። ቁሩብ ኣይትሓስብን ዲኻ? እሞ 3 መዓልቲ ዲኺ ምጽባይ ትስእኒ? ሓቅኻ፣ ንዓኻ ደኣ እሞ እንታይካ ኮይናትካ? ስምዓኒ፣ እንድሕር ትደልየኒ ኮይንካ ሕጂ ትመጽእ። ኣይኮነን ግን ኣይትረኽበንን ኢኻ ክትፈልጥ። ሕራይ ደሓን። ስምዕኒ እሞ ሃና፣ ፕሊዝ ከምኡ ኣይትበሊ። ክመጽእ እየ፣ ሎሚ እንተዘይሰሊጥኒ ግን ዘለኹ ቦታ ርሑቕ ስለ ዝኾነ ክሳብ ጽባሕ ተጸበይኒ። ክሳብ ጽባሕ ክጽበየካ እየ። ካብኡ ግን ከይተሕልፎ። ማማ ሕማቕ እያ ዘላ። ሕራይ ኣሕልፎን እየ። እንታይ እዩ ኣጋጢሙ ዘሎ? መን ዝደወለልኪ ወይ ዝረኽበኪ ሰብ ኣሎ ድዩ? መን ክረኽባ እየ ኢልካ ነይሩ ድዩ? ኖ፣ ኖ፣ ኣነስ እታ ሽግር ኣጋጢሙ ኢለ እየ። እንታይ ኣጋጢሙ ዲኻ ከይድካ ማለተይ እኮ። ሜሉ ከምኡ ትብል ስለ ዝነበረት ኢኻ። ኣሃ፣ ደሓን እየ፣ ምስ መጻኹ ዶ ክዕልለኪ? ናይ ቤተሰብ ጉዳይ እዩ። ደሓን ገዛ ምስ መጻኹ ክዕልለኪ፣ ሕጂ ምሳሕ ክጽበዩኒ ኣለዉ። በቃ ደሓን ሕራይ፣ ጽባሕ ጥራሕ ምጻእ በጃኻ። ልኡል ሓወይ ጽባሕ ክወጽእ ኣለዎ። ሕራይ ግድን ክመጽእ እንዴ? ሕራይ ቻው። ማማ ግደይ፣ ከመይ ቀኒኺ? ኣምላኽ ይመስገን ኣቤል ወደይ። ከመይ ቀኒኻ ንስኻኸ? ኣለና። ሕሽክን ዶ? እወ፣ ኣምላኽ ይመስገን። ጥዕናኻ ቀስ እናበልካ እንዳኣሉ። እወ፣ ሓቅኺ። እንታይ ከ ደኣ ሕማቕ ተረኺቡ ደኣ ናይ ልኡል? ልኡል ወደይ እናሃለካ፣ እታ ኢዱ ስቕ ዘይትብል ሽግር ሒዛሃልና መጽያ። ደሓን፣ ናይ ሕርቃን ገለ ገይርዎ ዝኸውን። ኣነ ኸኣ ሓደ ዓርክና ካብ ደገ መጺስ፣ በቃ ምስኡ ኮለል ክብል ገለ። ኣይጠዓመንን። ይቕሬታ ጠፊኤክን። ኣይ፣ ወሪድኩም እዞም ደቀይ። እሶም ደኣ ብሩኻት እንዲኹም። ስራሕኩም ገዲፍኩም እንዲኹም ትመጹኒ። እወ ሓቅኽን። ናይ ልኡል ከኣ ዘሕርቐካስ ኣብታ ስራሕ ዝረኸብኩሉ ከምዚኣ ከተጓንፎስ። ባእ። ኣይ ንሱ እንድዩ ዘሕርቐኒ ዘሎ። ናይ ነገር ሸይጣን ከይተርፍሲ ኣብዛ ስራሕ ዝረኸበላስ እዚ ዶ መጋጠመ ኢልካዮ? ደሓን ብዙሕ ኣይጨነቓ ክወጽእ እዩ። ኣይ እንተ ከውጽዎ ወደይ እዚኦም ሎሚ ጽባሕ እናበሉ እንዶ ንህለዉ እኳ ኮለል ኣብሉና ኣለዉ። እዋእ ከይትኩንኦ ኔርክን ዲኽን ባዕልኽን ከተውጽኦ? ተውሳኺትለይ ሃና ጓለይ እምበር ኤቨን ኣይኮሶን እዩ ከውጽኦ እየ ኢሉኒ ኢላትኒ። እምበር ኣነ እንዲኸ ደኣ ወሪድኒ። ደሓን ጸገም የለን ክወጽእ እዩ ደሓን። ካልእ ከኣ እንታይ እሞ ዓቢ ገበን ገይሩ ኮይኑ እዩ። ወጺኡ ይተርፎን እዩ ጥራይ ንስኺ ኣይትጨነቒ። እሱስ እወ ሓቅኻ። እንቋዕ ሞት ኮይኑ ይመጽእ ኣቤል ወደይ። ከምኡ በላ። ኣምላኽ ኣቕሊልዎ ኣሎ። ካልእ ከኣ ባእ እቲ ኤቨን እንድዩ እቲ ዘረብኡ ከም ገለ ኮይኑ። ባእ ብድዐ ሕውስ ኮይኑ ይዓኸ። ልኡል ሓቂ እዩ ክስሕት። እሱስ ሓቅኻ። ኣንታይ ገደሶ እሞ ኣብዚ ኩሉ ዝኣቱ። ደሓር ድማስ ኣብዚ ግዜ እዝስ ተባኢስካ ኣይኮነ ከይተባኣስካ ከማን ዘይተኻእለ እንተ ኣቤል ወደይ። እምባእ። በዓል ንስኽን ኢኽን እዛ ፍቕሪ ትፈልጣ ማማ ግደይ። በዓል ንሕና ደኣ እንታይ ኣለና ደይ ንባእሲ ጥራይ ኢና ንጓየ። ደቂ መን እሞ ኮይንኩም ከምኡ ክትገብሩ? ነውሪ። ኣከም መን ዲኹም ተወሊድኩም? ደሓር ድማስ ንሓውኻ እንተተኻእለ ኸኣ ትዘርየሉ፣ ትሓልየሉ እምበር፣ ኣየለን ከኣ ናይ እዝግሄር ሰላምታ እንደሎ። ሓቅኽን ማማ ግደይ። ናይ ሎሚ ሰብ ከኣ ኩሉ እንድዩ ናብ ገንዘብ እናጎየ። ንገንዘብ ክትብል ኣብ ዘይትኣትዎ ዘየለ። ቧዕ! ንገንዘብ ክትብል ምስ ሓውኻ ከማን ትካሰስ። ሓቂ እያ ትብልጥ መሓዛይ። ትማሊ ደዊላትለይ ነይራሲ፣ ሰለስቲኦም ደቃ ናይ ኣቦና ሃብቲ ዘየውረስክና ኢሎም ፈቖዶ ቤት ፍርዲ ኮለል ኣብልዋ ኣለዉ። እንሀለትካ ኸኣ ኣደዳ ሽኮርን ደም ብዝሕን ኮይና። እምባእ፣ እንታይ ትዛረቢ ኣለኺ ማማ ግደይ? እዋይ። ፐው። ኣነ ነዚ ፈጣሪ ዘመስግኖስ እንኳዕ ሃብታም ገይሩ ይፈጠረኒ። እዋእ፣ ድኻ ጥዑም፣ ድኻ መና። ኮቦርታ ክዳኑ፣ ባእ፣ ድኽነት ሕሸና ኣነስ። ሓቅኻ ዝወደይ፣ ድኽነት ሕሸና። ግን ማማ ግደይ፣ ባእ፣ ተመስገን ደላ እታ ሃብትኻ እኮ ጥዕምቲ እያ። እይ ኣቤል ወደይ፣ ትጣዓስ ዶ ኣለኻ ሓቀይ? ባእ፣ ተመስገን ደላ እታ ሃብቲ ደኣ እሞ ተዋጽኣኒ ምራት ማማ ግደይ። ብድለላ ጎረሬ እስካዕ ቅራዕ ዝብል እዛ ጽርግያ እናዞርኳስ። ሓቅኻ ኣቤል ወደይ፣ እሞ ክትረኽበሉ ዶ? ኣው መቸም ንኽራይ ገዛና ገለ ሳይንስእኒ። ጽቡቕ። እሞ ገለ መርዓ ክትሓስብ ዲኻ? ምስ መናቲ? ምስ ሓፍቲ ሸይጣን? በስመ ኣብ በል ዝወደይ። እንታይ ኢኻ ሓፍቲ ሸይጣን ኢልካ? ጓል ኣንስተይቲ። እዞም ናይ ሎሚ ሓፍቲ ሸይጣን እዮም ዝብልዋ። ልክዕ ክትምርዓዋን ሸይጣን ዘመኻ ክኸውን ሓንቲ እያ ኢሎማ። እንዳ ኣቤል ወደይ፣ ምስ ገለ ክትዛረብ ኢኻ። ዘረባ እምበር ጠፊእካ። ስሓቕ እስከ ማማ ግደይ ኢኻ። ኣደስ ክስሕቕ ጥራይ እዩ ዘለዋ። ገዲፍካ እሞ እንዳ ኣቤል ወደይ፣ ኣስሒቕካኒ እኮ። በል። እወ፣ ንሃና ተዘይረኺበያ እያ ትብል ዘላ። ኣቲ እዚኣ እኮ ሜሉ ሓፍተይ ዘይትገብሮ የብላ። ህይወት ርኣ ሕጂ እንዲ ፋሕፋሕ ኢሉ። ወረ ብጣዕሚ እያ ትፍክር ዘላ። ንዓይ እሞ ዘይተቐበልክኒ ኢላ ክትበልዓኒ እያ ደልያ። ኤፋ ሓወይ በጃኻ ገለ ግበር። እንታይ እሞ ክገብር ኣቲ ሜሉ ሓፍተይ? ደሓር ከኣ ንሃናስ ብኸመይ ክትፈልጣ ትኽእል? እዋእ፣ በዚ ናይ መርዓኹም ስእሊ ኣብ ኢንተርነት ገለ ኣብ ዝኾነ ነገር ክትረኽባ ትኽእል። ደሓር ከኣ እኮ ሽማ ገለ ተሒዛ እኮ ኖርማል እዩ ንክትረኽባ። እሞ ንሃኒ እኮ ወዳዲኤላ እየ። ሓታቲተላ ውሑስ መንገዲ ረኺበላ ኣለኹ ንካፓላ። በቃ፣ ኣነ እታ ፍታሕ እሳ ጥራሕ ኮይና እያ ትስምዓኒ ዘላ። ሜሉ ሓፍተይ፣ በቲ ኮይኑ በቲ ሕጂ ሃና ቀልጢፋ ጥራይ እያ ክትወጽእ ዘለዋ። እሳ ጥራይ ሕራይ ትበለና እምበር፣ እዚ ጉዳይሲ ቀልጢፈ ወዲኤ እየ ዘለኹ ኣነ። ደሓር ከኣ ነቓጽ እንድያ ኮይና ሜሉ ሓፍተይ። ደሓን ኣታ ኤቫ ሓወይ፣ እሳ ብሓዋ ተጨኒቓ ስለ ዘላ ገለ ትገብር ኣብ ናይ ሓዋ። ንስድራኣ ከኣ ዝኾነ ትገብረሎም። በቃ ሕጂ እታ ዘላትና ኣማራጺ ንሳ ጥራይ እያ። ተቐላጢፍና ገለ ነገር ክንገብር ኣለና ሜሉ ሓፍተይ። ካልኣይ እዚ ፍሉጥ ናይ ኣዲስ ኣበባ ባራት ኣይትእተዎ። ምናልባት ብዓዋሉ ገለ ጌራ ትደልየካ ከይትህሉ እሞ ከይትረኽበካ። በጃኻ ሳብ ዝኾነ ዝኸውን ኤቫ ሓወይ ካብ ገዛ ኣይትውጻእ። ባዕልኻ ተምጽኦ መዘዝ እኮ ሜሉ ሓፍተይ ክኸብድ። ደሓን። ሕጂ ናይ ዝሓለፈ ጣዕሳ ትርጉም የብሉን። ሕጂ ጥራሕ ኣጆኻ ወስን። እንድዒ ሜሉ ሓፍተይ ዓቕለይ ጸቢብኒ በቃ። ደሓር ከኣ ምስ ሃና ምሕዳር እኮ ናፊቐ እየ። ኣታ ኤቫ ሓወይ፣ ምስ ሃና ዝጠዓመ ህይወት ከተሕልፍ ተኾንካ፣ ኣልማዝ ክትረኽበካ የብላን። ኣልማዝ ተረኺባትካ እኮ ብውሑድ ክትእሰር ኢኻ። ምስ ተኣሰርካ ከኣ ንሃና ክትከስራ ኢኻ። ምኽሳር ናይ ሃና ጥራሕ ከይኣክል ከኣ ኣብ ህይወትካ ብዙሕ ነገራት ክትከስር ኢኻ። እሱ እንዲዩ ዓቕለይ ኣጽቢብኒ። ሜሉ ሓፍተይ፣ በቃ ሕጂ ንሃና ምውጻእ ጥራይ እዩ ካብዛ ዓዲ። ካልእ ዋላ ሓንቲ ኣማራጺ የብልናን። ኣብዛ ሰዓት እዚኣ ክትዝሕል የብልካን ኤቫ ሓወይ። በጃኻ። ልዕሌኻ ኣነ እየ ተሸቑሪረ ዘለኹ። ይርድኣኒ እዩ ሜሉ ሓፍተይ። ጥራይ እዛ ነቓጽ እዚኣ ሕራይ ትበለና እምበር፣ ኣይውዕል ኣይሓድር ካብዛ ዓዲ ከብርራ እየ እብለኪ ኣለኹ። በቃ ጽቡቕ። ፋይናል ሕጂ እንታይ ኢላትኪ ኣላ? በቃ፣ እዘን ሰለስተ መዓልቲ ክጽበየኪ እየ ከተራኽብኒ። ተዘይኣራኺብክኒ ግን ንሰበይቱ ባዕለይ ክረኽባ እየ ኢላትኒ። እሞ እዚኣ ደኣ ዓጢቓትለይ እንድያ ዘላ። ሜሉ ሓፍተይ፣ ሕጂ ግድን ክንቀላጠፍ ጥራይ እዩ ዘለና። እወ ኤቫ ሓወይ፣ ምዝሓል ዝበሃል ነገር የለን። ሕጂ ብሓንሳብ ንኺድ እሞ ናብቲ ሆቴል፣ ኣብኡ ኺድና ክዳውንትኻ፣ ገለ ኩሉ ዝነበረ ነገራት ሒዝናዮ ንገዛና ንኺድ። በቃ ጽቡቕ፣ ከምኡ ንግበር። እስቲ፣ እስቲ፣ እስቲ ኣብለይ እሞ ንኺድ። በዛ ሓንቲ ሲም ካርድ ክድውለሉ እምበር ኣይፈልጣን እየ ሕጂ። እዚ ሰብ ከባሳጩ። ሄሎ። ሄሎ። ኣንበሳ፣ እምበኣር ሸፊትካ። መን ኢኻ እታ? ሓዋ ነታ ብድልቲ፣ ኣደ ደቅኻ። ኣነ ብርቱዕ እየ እታ። ብኽብረትካ ዘይረኺብካና፣ ካልእ ሳዕቤን እዩ ክመጸካ። ኖ፣ ደሓን ዶ? መዓስ ደኣ መጺኻ ናብዚ ዓዲ? ናይ ምምጻእ ኣይምልከተካን እዩ እታ። ኣታ፣ እታ ሓፍተይ እኮ ክብረት ኣለዋ። ተደርብያ ጸኒሓትካ። ሓፍቲ የብልካን ድዩ? ከመይ ኢሉ ከወሪድልካ ከምዚ ክትገብር? ኣታ ኖህ ሓወይ። ሱቕ በል ኣታ፣ ተመኽንዮ ነገር የብልካን። ንዓ ክልተ ቆልዑ ክሳብ ትወልድ ስቕ ኢልካ ርኢኻያ መርዓ ዘይገበርካላስ? ሕጂ ንኻልእ ጓል ኣብዚ መርዓ ክትገብረላ? ኣታ ኖህ ሓወይ፣ ስምዓኒ እሞ። ስምዓኒ ኖህ ሓወይ፣ ጌጋ ርድኢት ሒዝካ ኣለኻ። ቅድም ንራኸብ እሞ ሽዑ ንዕልል። ኣታ ስቕ በል፣ ኣይሓፍርን ኢኻ፣ እንታይ ከይተረድኣኒ ትብል? ሓፍተይ እኮ ኣሕሚምካ ኢኻ ዘለኻ። ሕጂ ጥራይ ስምዓኒ፣ ብኽብረት ኣበይ ኣለኻ ንገረኒ፣ ክረኽበካ ደልየ ኣለኹ። እ? ኣታ ወዲ ኣበይ ኣለኻ? ቅድሚ ምስ ኣልማዝ ምርኻብካ ኣነ ክረኽበካ ደልየ ኣለኹ። እዋ፣ ኣታ እዝኒ ዓጺዋ። ወዲ ሽያኒ፣ ረሽነካ እንዲ። ወዲ ረሳሕ። ኤፋ ሓወይ መን እዩ? በጃኺ ንኺድ ንቀላጠፍ። ሓዋ እዩ። ካብቲ ዝነብሮ ዓዲ እዩ ሕጂ መጺኡ ዘሎ። ሓደ ዕቡድ ይብለኪ ኣለኹ። ኢዱ ስቕ ኢሉ እዩ ዝቕድሞ። ንኺድ፣ ንኺድ ንቀላጠፍ በጃኺ። ሒዛቶ እያ መጺኣ ማለት እዩ። ብስራት ካብ ሉልያ ቡክስቶር። ድሌትኩም ንምርካብ ኣኽቲሙ እዩ ዘይምዕጋብ። ናብዝን ናብትን የለን ምዛር፣ ኩሉ ኣሎ ኣብ ሉልያ ቡክስቶር። ሉልያ ቡክስቶር፣ ትሕዝትኡ ብርኩት፣ ዘባጽሕ ኣብ ሰዓታት፣ መጽሓፍቲ በብዓይነት፣ ታሪኽ ሓዘል ፍልስፍና፣ ልብ ወለድ ስነ ልቦና፣ ዛንታታት ንህጻናት፣ ትግርኛ መዝገበ ቃላት፣ መምሃርን መወከስን መጻሕፍቲ፣ ዝጎድሎ የለን፣ ናይ ኩሉ ሓቋፊ ሉልያ ቡክስቶር። ኣብ መላእ ዓለም ዘብጽሕ ብዘይ ጸገም። ሓንትስ ሕተቱ በዚ ቴሌፎን ወይ ብመርበብ ሓበሬታ www.luliabook.com ወይ www.wagahtabook.com ርኸቡና። ሸውሃት ንባብ ከፋቲ ሉልያ መሸጢ መጻሕፍቲ ሉልያ ቡክስቶር። ሓቅኻ ዝወደይ፣ ቀደም ነይሩ ሰሓቕ። ሎሚ ደኣ ጓሂ በዚሑ፣ ግዜ ሓሲሙ። ወሪድዎ ግዜ፣ ሰብ እያ ሓሲሙ። እዚ ፈጣሪስ በኻ ንኣዳምን ሄዋንን ቻይናውያን ገይሩ በኻ ፈጢሮም። እዩ ዝወደይ። ሄዋን ሪኢ ከለኺ ንኣዳም ካብታ ፍረ ክተብልዖ ከላ፣ ኣዳም ቻይናዊ ነይሩ ተትኸውን ነቲ ተመን ምበልዖ። ኣቤት ዘረባ! ኣንታ ሎምስ ገለ ክትዛረብ ኢኻ። እዚ ድለላ እንድዩ በቃ ተዛራቢ ኣይቀይርና። ደሓን እቶ ዝወደይ፣ ካብ ጭንቀት ኣውጺኻ እኮ ከም ዝስሕቕ ጌርካኒ። እንታይ ዘጨንቕ ኣለኪ ኣደይ መዓረይ? ቧእ፣ ኣይትጨነቒ፣ ከምኡ ኣይትኹኒ ኣጆኺ። ሕጅስ ፍሽኽ ከም ዝብል እንዲኻ ጌርካኒ። እንታይ ገዲፍካለይ ኢኻ? ማማ ግደይ፣ ክርእየኪ ከለኹ ወላዲተይ ኮንኪ ኢኺ ትስምዕኒ። ክጭነቕ ኣይደለክን እየ። ኣነ ኸኣ ዕድለኛ ኣይኮንኩን ኣደይ ብህይወት ዘይምህላዋ። ኣይ፣ ኣንታ ኣቤል ወደይ፣ ከምኡ ኣይትበል። ኣይ፣ ንሕና ስድራኻ እንዲና። ኣነስ ወላዲትካ ዶ ኣይኮንኩን? ንሱስ እወ ሓቅኺ። ግን ወላዲትካ ብህይወት ከላ ክትሕጉሳ እንዳሓሰብካ ሃንደበት ክትኩለፈካ ከቢድ እዩ በጃኺ። እሞ ኸኣስ፣ እዚ ኩሉ ክሕሰኪ ወላዲተይ እንዳበልኩ ዓብየስ። ባእ፣ ከቢድ እዩ በጃኺ ማማ ግደይ። ደሓን ዝወደይ፣ ከምኡ ኣይትኹን። ኩላትና እኮ ናብኡ ኢና። ፈጣሪ ዝበሎ ኸኣ ኩሉ እዩ ዝኸውን። ምስ ስድርኡ ዝነብር የለን ዝወደይ። እሱስ ሓቅኽን። ግን ወለድኻ ብህይወት ከለዉ ከተሐጉሶም ትዕድልቲ እዩ በጃኺ። ከምኡ ኣይትኹን ኣቤል ወደይ። እዚ ኩሉ ክንስሕቕ ከም ዘይጸናሕናስ በጃኻ ዝወደይ። እንታይ ኢኻ ኾንካ? ሃንደበት ዶ ቅይር ኢለኪ? ስኢልካይ? ደሓን ዝወደይ። ኣነስ ክስሕቕ ኢለ እየ። ሰሓቕ ስለ ዘጸብቐልካ እየ እምበር። ሰሓቕ ደኣ ዝወደይ። እሱ እየ እሱስ ጥዕመልካ። ሓቅኽን። እንታይ ይበሃል ኮይኑ? ደሓን ማማ ግደይ፣ ንዓኽን ከኣ ዶ ጨኒቐክን? ወሪድካ ኣቤል ወደይ። ንዓይ ደኣ ኣስሕቕ ኣቢልካኒ እምበር፣ ካብ ዘይስሕቕ ነዊሕ እንድዩ ኮይኑ ዘሎ። ኣዘናጊዕካኒ እኳ። ሓቅኻ ማማ ግደይ፣ ወላዲሲ ክስሕቕ ጥራይ እዩ ዘለዎ። ሓቅኻ ዝወደይ፣ ሰሓቕ ኣበይ ይርከብ ኢልካ ኢኻ? ዕድመ እንድዩ ዝውስኸልካ። ይቕሬታ ክቕበላ ዶ? ሕራይ ተቐበላ። ሄሎ፣ ኣቤል ደላላይ? ወይለከ ደላላይ ዝረኽቦ። ይህ እንታይ ገይረ? ሊሊ መሕጸቢ ኣቑሑት። ይህ እንታይ ኢኺ ኮንኪ? ስምዒ፣ ብ5000 ኢልክንስ ክሽነ ዘለዎ ኸኣ ደሊኺ? ብ5000 እኮ ኣብ ቆርቆሮ ከማን ኣይትቕመጥን ኢኻ። ኣታ ሓፍተይ፣ ሽቓቕ እኮ ተጨንዩ ጥራይ እዩ ሸቓቕ ምዃኑ ትፈልጦ። ኣታ ሓፍተይ፣ ንስኺ ኸ ዘይጨኑ ዲኺ ትሸኒ? ኣነ ንግዜ ኣዕሪፈ ኣለኹ በጃኺ። እወ፣ ከምኡ ኢላ ሊላ ሓፍተይ። ቦታ ኣበይ? ኣብ ገዛውትና ማለት ድዩ? 20 ኣለኪ፣ 25 እውን ኣሎ፣ ጽፍፍ ገለ ዝበለ ገዛ። ኖ፣ ኖ፣ 20 ቅርሺ እምበር። ዋእ፣ ጥዕይቲ ዲኺ? ክንደይ ዓቕምኺ ሕራይ? እስከ መሓሊ። ውይ፣ በጃኺ 2,000 ክምልኣልኪ ኣብታ ዘርኣኹ ገዛ እቶ፣ በጃኺ። ብ3,000 ደኣ ዚንጎ ዘይብሉ ከማን ክኸውን ነይሩ። ኒለ መሕፀቢ ኣቑሑት። ሕራይ በሊ። እዋይ፣ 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 ከምዚኣ ህይወትና ማማ ግደይ። ደላላይ ዝረኽቦ። እምባእ። ኣነ እዛ ድለላ ጀመርኩላ መዓልትስ ከመይ ፍጋራ መዓልቲ መስለኪ? ባእ። ውይ፣ ሙሉእ መዓልቲ ዓንገረር ክትብል ትውዕል? ደሓን ዝወደይ። ባዕ። ስራሕ ጥራይ ኣይሳን። እሱስ ከምኡ ኢልናስ እኳ ኣሜን ኢልና ተቐቢልና። ሃና፣ ስለምንታይ ኢኺ ዘይትኸዲ? ክኸይድ ስለ ዘይደለኹ። ኣነ እኮ እቲ ኩሉ መንገዲ ናይ ፕሮሰስ ወዳዲኤልኪ እየ ዘለኹ። እንታይ ኮንኪ ኢኺ ዘረባይ ደይትሰምዕኒ? ኣንታ ሓወይ፣ ሕጂ ከምዚ ዓይነት ዘረባ ናይ ብሓቂ ድዩ ተራእዩካ? ሓወይ ተኣሲሩ፣ ኣደይ ብጭንቀት ከመይ ኢላ ኣላ ትሪኣ ኣለኻ። ኣነ ብኦም ይጭነቕ። ቁሩብ ኣይትሓስብን ዲኻ? ደሓን ንስኺ ክትከዲ ፍቓደኛ እንተ ደኣ ኮንኪ፣ ንሓውኺ ከይወዓልኩ ከይሓደርኩ ከውጽኦ እኽእል እየ። ጸገም ዘለዎ ኣይኮነን። ኣበሃህላኻ። እንተዘይከይደኸ ኣየውጽኦን ድዩ ዘረባ? ኣቲ እንታይ ደኣ እሞ እቲ ምኽንያት? ንገርኒ እስከ ሕራይ፣ እንታይ እዩ እቲ ምኽንያት? ኣደይ እባ ክተሕርሰኒ። እዘን ኩለን ኣዴታተን ምእንታን ከሕርሰአን ናይ ኣየር ትኬት ቆሪጸን ገለ የምጽአንስ ኣነ ኸኣ ምሕራሰይ ካብ ኣደይ ክሃድም። እሞ ጌና ዘይኮንክን ዘለኺ? ክትሓርሲ ክትቀርቢ ከለኻ ንኣዴኺ ንምጻእ እንታይ ጸገም ኣለዎ? ኡፍ፣ ዋይ፣ በጃኻ እንዶ ዘየለ ምዝራብ ንግደፎ። ኣነ ካምፓላ ይኹን ናብ ካልእ ዓዲ ክኸይድ ድሌት የብለይን። እንታይ ኮይኑ ኢልኪ ኢኺ ዘይትኸዲ? ዶስ ኣነ ዝብሎ ኩሉ ኢኺ ዘይትቕበልዮ? በጃኻ እንዶ፣ እዚ ትዛረቦ ዘለኻ ሃለውለው ገዲፍና ብዛዕባ ልኡል ሓወይ ንዘራረብ። ወረ ኣበይ ኣብዚ ቀኒኻ ቀኒኻ ኢኻ ሕጂ ብዛዕባ እዚ ጉዳይ ትዛረብ ዘለኻ? ከይተውፅኦ ኢልካ ዶ ኣይሃደምካን? ደሓን ሃና ስምዕኒ፣ ሕጂ ናይ ቆልዑ ዘረባ ኣይንግበሮ። ኣነ ክትከዲ ፈቓደኛ እንተ ደኣ ኮንኪ፣ ንልኡል ሓውኺ ከይወዓለ ከይሓደረ ከውፅኦ ይኽእል እዩ። ጸገም ዘለዎ ኣይኮነን። ዋ፣ ኣታ እንታይ ኢኻ ትዛረብ ዘለኻ? እንተ ዘይከይደ ኸኣ ኣብኡ ከተብልዮ? ዋ፣ ቁሩብ ነዛ ዘይትጠቅም ሃሪምካስ። እንታይ ነዛ ዘይትጠቅም? ደመይ እኮ ኣፍሲስኒ። እ? ዘይጠቅም ኢልክዮ ምሽ? ምዃኑ ሓቂ ክስኺ። ናተይ ደኣ ወላ ሓንቲ እኮ እዩ ዘይሕመኪ። እ? ነቲ ሓውኺ ግን ጽቡቅ ጌርኪ ክትሓልይሉ። ሕጂ ኩሉ ነገር ገዲፍካ ሓወይ ኣውጻለይ በጃኻ። ኣቲ ሃለውለው ዘረባ እንዶ ግደፍዮ። ኣነ ንሓውኺ ከውጽኦ እንተ ደኣ ኮይነ ንካምፓላ ስገሪ። ዋ፣ ሰበይተይ ደይኮንክን ሃና? ምሽ ሰበይትኻ? እንታይ ስለ ዝገበርካለይ እባ ኣነ ሰበይትኻ? ስለ ዝተመርዓኻን ጥራሕ ሓንሻ ኣነ ሰበይትኻ ድየ ዝበሃል? ኣታ ኤቨን፣ ቁሩብ ኣይትሓስብን ዲኻ? ቁሩብ ከማን ኣየደንግጸካን? ሕራይ ደሓን ኩሉ ነገር ይትረፍ። ሓወይ ጥራሕ ኣውጻለይ በቃ። ሃኒ፣ ኣነ ናይ ዕረፍቲ ግዜ ይውድእ ስለ ዘለኹ፣ ስራሕ ከኣ ህጹጽ ስለ ዝጽዋዕ ዘለኹ፣ ቀልጢፍኪ ንካምፓላ ክትከዲ ክትክእሊ ኣለኪ። ፕሮሰስ ክጅምረልኪ ክኽእል ኣለኒ። ዋ፣ ነጊረካ እኮ፣ ኣይከይድን እየ። ኣነ በጃኺ፣ ስለ ዘሕርቐኪ ድየ? ኩሉ ነገር ንግደፎ እሞ ሕጂ ብሰላም ንንበር። ኣነ ከኽብረኪ እየ። ካብ ሕጂ እኔ እኮ ኣደ ውላድ ኢኺ። ድላይኪ ክገብረልኪ እየ። ፕሊዝ ስምዕኒ ሕጂ። ወይ ጉድ። ኣብዚ ከለኹ ድላየይ ዘይገበርካለይሲ ካብ ስድራይ ኣጥፊእኻ ደኣ ክትድርብየኒ እምበር። እንታይ ድላየይ ክትገብረለይ ወደይ እስኻ? ንምንታይ ኢኺ ግን ኩሉ ግዜ ሕማቕ ትሓስቢ? ሓንቲ መዓልቲ ብዛዕባይ ጽቡቕ ክትሓስቢ ትኽእሊ እንዲኺ። ዋ፣ እንታይ ጽቡቕ ረኺበ እሞ ጽቡቕ ክሓስብ? ኦኬ፣ ሕጂ ፋይናል ነገሩሲ ኣነ ንካምፓላ ኣይከይድን እየ ዲኺ ትብሊ ዘለኺ? እወ። በል ደሓን። ከምዚ ትብልዮ ዘለኺ እንተ ደኣ ኮይኑ፣ ኣነ እውን ንሓውኺ ኣብቲ ዘለዎ ከብልዮ እየ። እዛ ጩራ ጸሓይ ከም ዘይርእያ ክገብሮ እየ፣ ሕራይ? ውይ፣ በጃኻ ኢለካ እስከ ስቕ በል። ሓንቲ ክትገብር ኣይትኽእልን ኢኻ። ነቲ ሓወይ ከኣ ባዕለይ ኣለኹ፣ ባዕለይ ከውጽኦ እየ። ኣነ ዝገርመኒ ዘሎ ግንሲ፣ ካብ መዓስ ኢኺ እዚ ኩሉ ኮንፊደንስ ኣምጺእኺዮ? መን ኣጆኺ ኢልኪ ሎሚ መዓልቲ? እወ፣ ተረዲእኒ እኮ እዩ። ከምዚ ወላ ሓንቲ ክገብር ዘይክእል እንድዩ ዝመስለካ፣ ክትርኢ ኢኻ ግን። ንሓወይ ባዕለይ ተዘይውጽኦስ ኣነ ኣይኮንኩን። ክትፈልጥ ንኻልኣይ ግዜ ትብድለኒ ኣለኻ። ኣንቲ ዘይትሰምዒ እንዲኺ እሞ ኾንኪ። ሕጅስ ሕራይ ኢልኪ ተተበገስክስ እንታይ ትኾኒ? ኣይከይድን እየ እታ። ንስኻ ስለ ዝደለኻ ጥራሕ ክትኾን ኢለ እየ ዝኸይድ። ደሓር ከኣ ልኡል ሓወይ ምፍታሕን ኣነ ካምፓላ ምኻድ እንታይ ዘራኽብ ኣሎ? ኦኬ። ሕጂ ፋይናልሲ ብፍጹም ኣይከይድን እየ ክትብሊ ዘለኺ? ኦ። ኦ፣ ጉድ። ኣይተድክመኒ እስከ በጃኻ ኢለካ። ናበይ ኢኺ? ናብ ኣደይ። እሞ እንዳተዛረብኩ ዲኺ ትኸዲ? ኮፍ እስኪ በሊ። ኣይብልን እየ እታ። ነዚ 10 ግዜ ንደጋግሞ ዘለና ኣየናይ ዘረባ ኮይኑ እዩ? ኣቲ ኮፍ በሊ ዘረባ ኣይወድእን እየ ዝብለኪ ዘለኹ፣ ዓብዓብ ኣይትበሊ ሕጂ ኸኣ። ሕራይ፣ ወድእ። ወድእ በል ቀልጥፍካ ኪድ። ተዛረባ። ኣጎር SPF 50+ ሳንክሪም ምስ ባህርን ሕብርን ቆርበትና ብምዝማድ ዝተሰርሐ ኮይኑ፣ ኣብ ግዜ ብርቱዕ ጸሓይ ቆርበት ገጽና ከይጽልም፣ ከይነቅጽ፣ ከይኣርግ፣ ከይጨማደድን ከይነቅዕን እንዳተኸላኸለ፣ ጥዕና ቆርበትናን ተፈጥሮኣዊ ጽባቐናን ዝሕሉ ፎኪስን ልዙብን ክሬም እዩ። ኣጎር ሳንክሪም ኣብ ግዜ ጸሓይ እንጥቀመሉ ፕሮዳክት ኮይኑ፣ በይኑ ብዘይ ሜክኣፕ ወይ እውን ቅድሚ ሜክኣፕ ብምቕባእ ኣብ ልዕሊኡ ሜክኣፕ ጌርና ከም ምርጫና ክንጥቀመሉ ንኽእል። ብተወሳኺ ካብ ኣልኮል ኮነ ጨና 100% ንጹህ ፕሮዳክት ብምዃኑ እውን ኣብ ገጽና ዝፈጥሮ ዝኾነ ዓይነት ናይ ምድራቕን ናይ ምጽዕዳውን ምፍሕሻውን ምልክታት ዘይብሉ፣ ንደረቕ ይኹን ንቅብኣት ዘለዎ ቆርበት ብማዕረ ዘገልግል ፍቱን ፕሮዳክት እዩ። ኩሉ ዓይነት ፍርያት ኣጎር ዩናይትድ ኪንግደም ኣብ ዝርከብ ሕጋዊ ትካልና ዝፈሪ ኮይኑ፣ ክትሸጡ፣ ክትእዝዙ ወይ እውን ብብዝሒ ከተከፋፍሉ ምስ ትደልዩ፣ ዌብሳይት ኣድራሻና ወይ እውን ካብ ፕለይ ስቶር ኣጎር ኣፕሊኬሽን ዳውንሎድ ብምግባር ክትእዝዙና ትኽእሉ። ምምቕራሕ ህይወት፣ ምድብላቕ ህይወት፣ ኣጋጣሚ ዝበዝሓ ነገር ዓለም። እንታይ ሽግር እዩ ተፈጢሩ ሕጂ ኸ? እንድዒ እንታይ እሞ ፈሊጠ? ሃንደበት ምጽኡ ኢኻ ምዃና ተበገሲ ኢሉና። እንታይ እሞ ጸገም ኣለዎ ዘይትብገሲ? ዋ ዳኒ፣ ጥንስቲ ምስ ኮንኩም ዓርኪ ክንድዚ ዘየጽልኤካ? ዶስ ስለ ዝተቓበጸና እዩ? እንታይ ዓይነት ዘረባ ትዛረቢ ኣለኺ? ክንደይ ግዜ ድየ ክነግረኪ? ኣነ ንስኽን ኣሕዋት ኮይንና ስለ ዝኾንና ብዛዕባ ከምዚ ነገራት ኣይትሕሰቢ። ምናልባት ከውጽኣኪ ስለ ዝደለየ እዩ ዝኾን ኢለ እኳ እየ። እሞ በቃ ደሓን ኣነ ኸኣ ኣይደለኹን። ልኡል ሓወይ ኣውጽኣዮ ኢለ ኢኻ ዕጥይጥይ ዝብል ዘሎ። ብቐደሙ ገጽኪ ኣሳሲርኪ መጺኽኒ እምበር፣ ኣነ እውን እኮ ብዛዕባ ልኡል ክዛረበኪ ኢለ እየ ጸዊዐኪ። ኣወ ልኡል ሓወይ። እሱ ደኣ ወላ ሓንቲ ኣይኮነን። ግን ዓርከይ ካብ ደገ መጺኡ ኣሎ። እሞ? ገንዘብ ሂብኒ ኣሎ። ስለዚ ንልኡል ተዋሒስና ክነውጽኦ ኢና። ውይ፣ ተመስገን ኣምላኽ። ዳኒ ንስኻ ደኣ በዓል ውዕለተይ እንዲኻ። እንታይ ድየ ኮይነ? ማዘር ብቐዳማይ ተጨኒቓ ምስ ረኣኹዋ ብጣዕሚ እያ ደንጊጻትኒ። ድሓር ከኣ ልኡል ንዓይ እውን እኮ ሓወይ እዩ። ዳኒ ግን ከም ግብረይ ዘይትኸደኒ። እንታይ ዓይነት ፍጥረት ኢኻ? ጓኒኽኒ ማለት ድዩ? ሓውኺ እኮ እየ። ንነብስኻ ለዋህ ኮይንካ እምበር፣ ንዓይስ ከምኡ ይግብኣኒ እንድዩ። ሃናኒ፣ ብዛዕባ ሕሉፍ ሕማቕ ክንዝክር ይኹን ክንሓስብ ኣይደልን ሕጂ ኣነ። ናተይን ናትክን ከኣ በቃ፣ ፈጣሪ ዝፈቐዶ እዩ ኮይኑ። እወ ንሱስ፣ እንታይ እሞ ክንገብር ዳኒ? ክንቅይሮ ዘይንኽእል ነገር ገጢሙና በቃ። ከምኡ ይትበል ደኣ። ብሓንሳብ ጎኒ ጎኒ ምህላውና እውን ተመስገን እዩ ዘብል። ክንደይ ኣሎ እንዶ ሓንሳብ ምስ ተፈላለየ ሙሉእ ህይወቱ ዘይራኸብ። ብሓንሳብ ምህላውና እንታይ ትርጉም ዘለዎ ዳኒ? ኦ፣ ንስኺ ዘረባ ተጀሚርኪ ትውድእን ኢኺ። ንኺድ ዶ ናብ ልኡል? ሕራይ ንኺድ። ክማራእ ጠምየ ኣለኹ። ኣብ ገለ ዶ ክንበልዕ? ሰልዲ ኣለካ? እወ ኣለኒ። እንታይ ኮንኪ ደኣ ኣብ ገዛ ከለኺ ጠሚኺ? እንታይ እሞ ፈሊጠ? ትማሊ ምሸት ምግቢ ኣብዩኒ። ሎማዓንቲ ንግሆ ኸዓ እዚ ኩሉ ዕግርግር ከመይ ኢለ እየ ምቆርስ? ደሓን ናኒ። ኣብታ ቀደም ንኣትዋ ዝነበርና ገዛ ወሲደ ጥዕምቲ ፉል ከብልዓኪ። ኖህ ዓርከይ፣ ዝገበርካልና ነገር ብጣዕሚ ዓቢ እዩ። ቴንክ ዩ። ወሪድኒ እንታይ ገይረ? ካብዚ ንላዕሊ እሞ እንታይ ክትገብረልና? እቲ ሰብኣይ ሓደ መጨነቕ እንድዩ። ሃና ኸዓ ሓዋ ተዋሒስካ ምስ ወጻኻ ብጣዕሚ እያ ተሓጒሳ። ቴንክ ዩ ኖህ ሓወይ። ኖ፣ ኖ፣ ኖርማል ነገር እንዲ። ደሓን እንኳዕ ጥራይ እሱ ብሰላም ወጸ። ዋ፣ ብሰላም ምውጽኡ ኸ ናይ መን ኮይኑ? ኣዲኡ እውን ምስ ነገርኳ ብጣዕሚ እያ መሪቓትካ። ገዛ ኸዓ ሒዝካዮ ምጻእ ኢላትኒ ኣላ። እታ ሓማትካ እተሓሰበት ድያ? እንካ እንዶ፣ እዛ ሃና ትበሃል ጓል መዓስ ደሓዝካያ? ብድሕሬና ድያ? እወ፣ እንታይ እሞ ዓብስ። እዞም ናይ ደገ መጺኹም ካብ ኣፍና እንዳመንጠልኩምና። ወሪድና፣ ታዲያ ዓርከይ። ብሰንኪ ሓደ ክልተ ባኒ ኩላና ኣይትለክም። ኖ፣ ኖ፣ ክጻወተካ ኢለ ኖህ ሓወይ። ኣቢ ኸ ደኣ? እንታይ ኮይኑ ደይመጸ? ኣቢ፣ እንድዒ፣ ኣይተደዋወልናን ካብ ንግሆ፣ ክድውለሉ ዶ? ኖ፣ ደዊለሉ እኮ ነይረ። ምስ ዳኒ ክመጽእ ኢሉኒ ነይሩ ኢለ። ኦኬ። ብዛዕባ እቲ ወዲ ክንዛረብ ኢለ። ኣንታ ሓቅኻ፣ ስእሉ ገለ ኣለካ ዶ ናይዚ ወዲ? እወ፣ ኣለኒ። እሞ ርእየና እሞ ንሕና ኸኣ ነዳልየካ ክንሕግዘካ። ወይ፣ ዳኒ ዓርከይ ደኣ ኣየናይ ክትብሎ? ደሓን ዝኸለሎ ዓርክና ኣሎ፣ ንሱ ይድልየ በዓል። ኖ፣ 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 ጸገም የለን። ኣርእየኒ ጥራይ። ካብኡ ሓሊፍና እንታይ ክንገብር ኢና፣ እዚ ኩሉ ነገር እንዳሓገዝካና ንሕግዘካ፣ ሰባት ከኣ ንሓትት። ኣንታ ዘኪርካኒ እባ ከምኡ ምስ በልካ። ንስኻን ኣብንስ እንታይ ትሓስቡ ኣለኹም? ብዛዕባ ምንታይ? ካብዛ ዓዲ ናይ ምውጻእ መደብኩም ማለት እዩ። ዋእ። እንድዒ፣ ገና ብሕጂ ተሓሰብና እምበር ክሳብ ሕጂ ዝተሓሰብናዮ ነገር የለን። እዋይ። እሞ ኣንዳ ክሓተኩም ይብልሽ እንዳረሳዕኩዎ እንዲ ኮይነ። ግን ደሓን ክንሓስበሉ ኢና እስከ። ምናልባት ኣባ ዓርከይ ንዝኾለል ድብሎ ዘሎ ገለ ነዛ ዓዲ ጸሊእዎ ክኸውን እምበር፣ ኣነ እኮ ሓቂ ዘረባ ደሓን እየ ዘለኹ። ንስኻ ካብዚ ኮፍ ኢልካ እንታይ ክትገብር ኢኻ እሞ? ወጺኻ ሰሪሕካ ህይወትካ ትልውጥ። ተተረኺቡ ደኣ እዎ ጽቡቕ ነይሩ፣ ሓቅኻ ኢኻ በቲ ሓደ ወገንሲ። ደሓን ዝዓርከይ፣ ኣቢ ይምጻእ እሞ ጽቡቕ ጌርና ክንዛረበሉ ኢና። በቃ ጽቡቕ ደሓን ከምኡ ሓይሽ። ኣንታ ርእየና እባ ስእሊ ናይዚ ወዲ። ኣንታ ዘረባ እንዲ ሒዘ ኸይነ ረሲዐዮ። እንካ እስከ ርእዮ። እዚ እዩ እዚ ሌባ ሰብኣይ ሓንቲ። እዚኦም እኮ እዚ ድዩ ሰብኣይ ኣልማዝ ሓፍትኻ? እወ፣ እዩ፣ ትፈልጦ ዲኻ? ኖ፣ ኖ፣ ማለተይሲ። እዚ ደኣ ድፈልጦ ድዩ ኮይኑ ተሰሚዑኒ፣ ገለ ሓጠቕ ኢሉኒ ገጹ። እምባእ፣ ትፈልጦ ከይትኸውን ምናልባት። ኖ፣ ኖ፣ ምፍላጥሲ እንደ ኣብ ገለ ድፈልጦ ኮይኑ ተሰሚዑኒ መስለኒ። ኣይ፣ ኣብዚ ዓዲ ተሎ እኳ ኣይንስእኖን እንዲና ግን። እዚ ንህለካ ብሓፍተይ ትጻወት ዘሎ። ገርም እዩ፣ ደሓን ናይቲ ገደሰሉ ንረኽቦ ኢና ምስ ኣብ ግዜኡ። ማለት፣ ንኣበባ ደውለሉ። እወ፣ ክድውለሉ ወንጌሎ። ሸይነ ዶ ክመጽእ ኣነ? በቃ። ምምቕራሕ ህይወት፣ ምድብላቕ ህይወት፣ ኣጋጣሚ ዝበዝሓ ነገር ዓለም ዘይፍለጥ፣ ንቕድሚት ምኻድ ንዘልኣለም። ሓንቲ ዘይሓዝናላ ዛጥራያ ዓለም፣ ዛጥራያ ዓለም፣ ዛጥራያ ዓለም፣ ዛጥራያ ዓለም። ምፍልላይ ናትናስ ነዊሑ፣ ነዊሑ፣ በዚሑ፣ በዚሑ።